ساعات شعت كوينو كاب استوديو اير تي في زينا ومسنادونا نفيلم مالنا زغبركم تعزبتنا كمي تمسيوم نلومي حامس إسران شوعتن كمبوستر له هاجراون زيانات حيزالكم قريب اللغو مساهم صنح زينا زغربن ميكال حركو فلما كن مكتالكم بغرون عردنكو بغنت بتاتو بفيلم مراحتي هاجرات من قصاتن ودوب حبرات هاجراتن نايوهانا ملخت السريرو ኣብ ሽወደን ቀጠር አንጎላን ዚምባብዌን ዝነብሩ ኤርትራውያን ባዕልናጽነት ብልዑል ማዕረግ ጸንቢሎም ሎሚ ብዝተገብረ ምርመራታት 22 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣብ ዜናታት ወጻኢ ኣብ ትሕቲ ቀይዲ ዝጸንሑ ፕሬዝደንትን ቀዳማይ ሚኒስትርን መሰጋገር መንግስቲ ሶማሊ ነጻ ተለቒቖም ኣብ መንጎ ኣርሜንያን ኣዘርባይጃንን ዝተበጽሐ ስምዕ ምቁራጽ ተኽሲ ክጠሓስ ከም ዝኽእል ተኣሚቱ ኣብ ሰፊሕ ክፋል ዓለምና ግርደት ወርሒ ተኸሲቱ ዝርዝር ዜና ፕሬዝደንት ካሜሩን ፓውል ቢያ ንጉስ እስጳኛ ፊሊፕ ሻርሻይ ቀዳማይ ሚኒስትር ማውሪሽስ ፕራቪንድ ኩማር ፕሬዝደንት ማልዲቭስ ኢብራሂም መሐመድ ሶሊሕ ፕሬዝደንት ግሪክ ካትሪና ሳኬሌሪፖሎስ ፕሬዝደንት ደቡብ ኮርያ ሙን ጃኢን ከምኡውን ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተረሽ ብምኽንያት መበል 30 ዓመት ጽምብል ናጽነት ኤርትራ ናብ ህዝብን መንግስትን ኤርትራ ናይ ውሃና መልእኽቲ ሰዲዶም እቶም መራሕቲ ብስሞምን ብስም ሃገራቶምን መንግስታቶምን ውድባቶምን ኣብ ዝሰርድዎ መልእኽቲ ብምኽንያት በዓል ናጽነትኩም የውሃና ድሕሪ ምባል ክልታዊ ዝምድናታት ንምዕዛዝ ከም ዝሰርሑ ኣረጋጊጾም ቀዳማይ ሚኒስትር ማውሪሽስ ፕራቪንድ ኩማር ብተወሳኺ ኣብ መንጎ ኤርትራን ማውሪሽስን ዘሎ ምወቕሕውነታዊ ዝምድና ኣብ ዝቕጽል ዓመታት ንሓበራዊ ረብሓ ክልቲኡ ህዝብታት ብዘገልግል መንገዲ ንምድንፍዑ ንዘሎ ቅርብነት ብምርጋጽ ንክልቲአን ሃገራት ኣብ ዘገድሱ ጉዳያት ብሓባር ንምስራሕ ዘለዎ ድሌት ገሊጾም ዋና ጸሓፊ ሕብራት ሃገራት አንቶኒዮ ጉተረሽ ብወገኑ እዚ ብብድሆታት ዝተዓብለለ እዋን ንሰናይ ዓለማዊ ኩነታት ኣበርክቶ ናይ ነፍሲ ወከፍ ሃገር ኣገዳሲ ምዃኑ ደጊሙ ከም ዘዘኻኸረ ብምጥቃስ ለበዳ ኮቪድ-19 ክሊማዊ ምምዝባልን ብምግታእ ሸቶታት ዘላቒ ልምዓት ንምስማር ትራ ኤርትራ ኣብ ምሕያል ውድብ ሕብራት ሃገራትን ምህናጽ ዝበለጸ መጻእን ሰላማዊት ዓለም ንኹሉን ኣገዳሲ ከም ዝኾነ ኣስሚሩሉ ኣብ ሽወደን ቀጠር አንጎላን ዚምባብዌን ዝነብሩ ኤርትራውያን ወትሩ ንኹሉ ድልዋት ኣብ ትሕቲ ዝብል ቴማ ባዕልናጽነት ብኽብ ዝበለ ማዕረግን ሓያል ሃገራዊ ወነን ጸንቢሎም ከካበቱ ንዝበጽሐና ሓበሬታ ገረ መስቀል ገረዝጌር ከውርቦ እዩ ب23 ጉንበት ኣብ ከተማ ስቶክሆልም ሽወደን ኣብ ዝተኻየደ ጽምብል ፈጻሚ ጉዳያት ኤምባሲ ኤርትራ በሃገራት ስካንዲኔቪያ ኣቶ ዮናስ ማና ናጽነትን ምምጻእን ልኡላውነትን ምኽባርን ዝተኻየደ ቃልስን ዝተኸፈለ መስዋዕትን ድሕሪ ምግላጽ ናይ ሎሚ ዓመት መዓልቲ ናጽነት ምስቲ ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ ምዕባለታት ኣብ ፍሉይን ድሙቕን መድረኽ ትጽምበል ምህላዋ ብምጥቃስ ክብሪ ሃገር ቀዳምነት ናይ ኩሎም ቀዳምነታት ስለ ዝኾነ ቃልና እንሕድሰሉን ኣብ ኩሎም ናይ ቃልሲ ባይታታት ቅድመ ግንባር እንስለፈሉን መድረኽ ክብል ኤርትራውያን ነበርቲ ሃገራት ስካንዲኔቪያ ምስ ኩለን ማሕበረኮማትን ውዳቤታትን ንድምቀት ናይ ትጽምብል ንዝገበርዎ ኣበርክቶ ምስጋና ኣቕሪቦ ጽምብል መበል 30 ዓመት ናጽነት ውጽኢት ናይቲ ን30 ዓመታት ዝተኻየደ ሓያል ምኸተን ዓወትና ዝተኸልዓሉ ዓመትን ምዃኑ ዝገለጸ ኣቦወንበር ኣዋህዲ ሽማግለ በዓላት ኣቶ ኣለም ተኽለ ገርጊስ ብወገኑ ህዝብን ዘርኣዮ ሓያል ናይ ቃልሲ መንፈስ ተጻዋርነትን ተወፋይነትን መጒሶ እቲ ጽምብል ብባህላውን ስነ ጥበባውን መሰናዶታት ውድድር ሓፈሻዊ ፍልጠት ካርኒቫል ብባንዴራ ኤርትራ ዝወቀባ መኻይን ኣብ ቀንዲ ጎደናታትን ካልእ መሰናዶታትን ደቕሚዑ ነይሩ መበል 30 ዓመት በዓል ናጽነት ኤርትራ ኣብ ዝተፈላለያ ከተማታት ሽወደንን ካልኦት ሃገራት ስካንዲኔቪያን እውን ብተመሳሰሊ መንፈስን መሰናዶታትን ከም ዝተጸንበለ እቲ ዝበጽሐና ሓበሬታ ብተወሳኺ ኣፍሊጡ ኤርትራውያን ነበርቲ ሃገረ ቀጠር እውን ብረቡዕ 26 ጉንበት ኣብ ከተማ ኣደውሓ ድሙቕ ጽምብል ኣካይዶም ምስ ዘሎ ቅጥዕታት ምክልኻል ኮሮና ቫይረስ ብውስን ተሳትፎ ኣብ ዝተገብረ ጽምብል ኣምባሳደር ኤርትራ ኣቶ ዓሊ ኢብራሂም ኣብ ዘስምዐ መልእኽቲ 30 ዓመት ሕላገት ቃልስናን ዓወት ምኸተናን ምዃኑ ብምጥቃስ ንመላእ ህዝቢ ኤርትራን ሓይልታት ምክልኻሉን ዮሃንኡ ገሊጹ
أبو منبر محبركم أتو حسين محمد صالح بوغنو وترو نخل دلوات زبل نايلو معمد تيما نزحلف مدرخ زقالسن نمساز امتن رزينن نصرن ملأخت زحزل مخانو بمتكاس أبزوبانا مزر أزل معبالتات ودابتات كأحيلكا بالعول نقحات قال سخان بختخان كام مغصال كالا أمراز كم زي اللي أبريهو إذا كم زيلن كله أب أنغولان زيمبابوين زنبر إيرتراويان حدنتهمن كبرتات حبرت السومن زتنصبار قلو قرطو صمبلات بموداب هاجراو مدبات المعواث ذلونتهم الرقاقيصام حبريتا كاب منيستري طعنا لوم 27 جنبوتا بموشبي ماكل زوباتات ماكلن عن سبعان مستقبرنا إلى لابراتوري مرمراتات 22 زيكاتات بكورونا فيروس ملكافهم ترقاقيصلهم نساتون لمعصوت وشديشا واسمرا زوبا ماكل شديشد مابكرن زوبا عن سبات وشيوا زصونحيهم زي كم زيلن كلاب هوسبيتالات تعقيبهم كنكن كجبر لهم زصونحو 26 اب زوا سيمنا وقع بحري شوعات اب زوبا عن سبا سلسة اب زوبا ماكل سلسة دما اب زوبا دوبا وقع بحري بطلالا 39 زيكاتات حاويهم تفاني مالهم بزي مسرت طلالا قصر بكورونا فيروس زتولفو زيكاتات كساب لومي 4010 بتحلو 3810 كابزيوم حاويهم زو تفانو 14 بموزو تفريو 275 دما جنا اب هوسبيتالات تعقيبهم زركوبيوم منيستري طعنا 27 جنبوت 2021 منيستري طعنا بزقبرو وفريا باستراتيجي ممعبال موياوي سواوي تصقا كم تعاوتو حبيرهم ጋዜጠኛ ዳናይት ገብረ ሕይወት በመልክዕ ጸብጻብ ዘዳለቶ ትሕዝቶ ይስዕብ ኣብቲ ሚኒስትሪ ዋና ዳይሬክተር ክፍሊ ፖሊስን ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ብምኽንያት መበል 30 ዓመት ናጽነት ምስ ኤሪና ኣብ ዘካየዶ ቃለ ምሕተት ኣብ ፈለማ ዓመታት ናጽነት ብትሕተ ቅርጺ ዓቕሚ ሰብ ንዋትን ዝርግሕን ኣብ ዝተሓተ ደረጃ ንዝነበራ ትካላት ጥዕና ብኩሉ መዳያት ንምምዕባል ቀዳምነት ሂቡ ከም ዝሰርሕን ከም እተዓወተሉን ገሊጹ ካብቲ ቀዳማይ ዝገበሮ መንግስቲ ኤርትራ እንታይ እዩ ምስቲ ጎን ምስራሕ ትካላት ጥዕና ብፍላይ ካተን ትካላት ጥዕና ኣብተን ዝሓለፋ ኣብተን ናይ መጀመርያ 10 ዓመታት እንታይ ኢለ ኣብተን ገጠራት ዝተመደበ መደበራት ጥዕና ማእከላት ጥዕና ምኽፋት ስለ ዝነበረ ኣብኡ ክሰርሕ ዝኽእል ዓቕሚ ምውዳድ ተቀዳማይ ዕማሙ ኮይኑ እዚ እንታይ እዩ ተሓጋገዝቲ ነርሳት ኤክስሬይ ቴክኒሽያን ብዲፕሎማ ላቦራቶሪ ቴክኒሽያን ዲፕሎማ ህዝባዊ ጥዕና ፓብሊክ ሄልዝ ህዝባዊ ጥዕና ነዚአን ቀዳምነት ሂቡ ክሰርሐሉ ጀሚሩ ነዚ ኣብቲ ቤት ትምህርቲ ተሓጋገዝ ነርስ ኣስመራ ዝተባሃለ ዝነበረን ጎኑ ከዓ እዚ ናወሰኸ ምስ መጽ ኣብ 3 ኣብያተ ትምህርቲ ኣብ ዞባታት ከም ዝኽፈት ተገይሩ እዚ ከዓ እንታይ ኣብ መነፈራ ጊንዳዕ ባረንቱ ከም ዝኽፈት ተገይሩ ቤት ትምህርቲ ኮሌጅ ጥዕና ተባሂሉ ኣብ ዝገበረ ከዓ ነዚ ብዲፕሎማ كوت جميرو اتخفلي قنع وطن عقم سب مهلاو اقربوت سلطنا نسب مويا كمون معوري مدبان محدران عقم سب زبلت الاخوات حيزو خم اتبقسه كم وطيتو دما اب غعزو 30 عامتات 8 ميتاويت كاب حزب إرترا تحتي 10 كيلومتر تغعيزو اغلغلوت عنا كركب بقيعو كم زلو دكتور برهانه ارديوم نحمشت عامت وطن ناوصانينا نخيت نعمت حجي زلنا ياو غزي كاب كل تشحن 10 شوعتن سقع كل تشحن 21 نسرحلو وطن يزي ناي مودات ازنبل قدميو كاب كل تشحن 10 تخلتن سقع كل تشحن 10 شدشتن حد وطن نيرنا قدميو نيرو حجي زي وطنات انتايو كندي عقمسب انت عينت بعل مويا ابينا يكسرح زخل يدل زبل اذا حدا اب قمزات يو بمسرز زتجبره جزيف وفري كاب شحن 997 كساب كل شحن 20 قطر حكايم كاب 200 ناب كل 291 حاكم سني كاب 6 ناب 59 نرسات كاب 625 ناب 11474 قطر تحقاقست نرسات دما كاب 11220 ناب كل شحن 910 شمونتن عبيد كمزقبن كله دارجا زينبرو تكنيشانات فيزيوترابي ناب 240 كب كم زبالو دكتور برهانه أفليتوم بتوسخي قطري فارماسيستن فارماسي تكنيشاناتن كاب 97 ناب 486 قطر خيلاتات حكمنا واللابراتوري كاب 99 ناب 517 قطر تكنيشانات راجخا كاب 28 ناب 132 كلتن كعب انكولو
ኣብ 1991 ካብ 5 ዘይሓልፍ ዝነበረ ቁፅሪ ክኢላታት ሓካይም ማለት ስፔሻሊስት ኣብዚ እዋን እዚ ናብ 74 ብምብፅሑ ናይ 1380 ሚእታዊት ዕቤት ከም ዘርአየ ኣረዲኡ ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ፖሊስን ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ብተወሳኺ ቁፅሪ ሞያውያን ብመንፅር ዘገልግልዎ ቁፅሪ ህዝቢ ብዝምልከት ኣብ ዝሃቦ መግለፂ ኣብ 1991 ሓደ ዶክተር ን37,000 ህዝቢ ዘገልግል ዝነበረ ኣብ 2021 ሓደ ዶክተር ን12,543 ሰባት ኣብ ዘገልግለሉ ሓደ ነርስ ን9,500 ህዝቢ ዘገልግል ዝነበረ ድማ ን2,476 ህዝቢ ኣብ ዝኣልየሉ ደረጃ ከም እተበፅሐ ገሊጹ በዓል ሙያ ዝፈርየሉ ትካላት ጥዕና ኣብያተ ትምህርቲ ምዕባይ እዚ ክታንቶ ዝገለጽናዮ ኣብ ዞባታትን ኣብ ዝን ዘለዋ ኣብያተ ትምህርቲ ከም ዝዓብያን ከም ዝሰፍሓን ምግባር እቲ ካልኣይ ኣብዚ ሃገር ክርከብ ወይ ከተምህሮን ዘይትኽእል ነገር ናብ ደገ ሰዲድካ መምሃር እዚ ሕጂ ኣብ ዝሓለፈ 30 ዓመታት ብዙሓት ሙያተኛታት ናብ ሃገራት ንኣሜሪካ ኤውሮጳ ርሑቕ ምብራቕ እስያ ኣፍሪቃ ሰዲድና ደመሃርናዮም ብዙሓት ክኢላታት ኣሎ ዋላ ካብቶም ስፔሻሊስት ይውን ከይተረፈ ኣሎ እቲ ሳልሳይ ንጥቀመሉ ሜላታት ዲስታንስ ኤጁኬሽን እዩ ዲስታንስ ኤጁኬሽን ክብል ከለኹ እንታይ እዩ ብናይ ርሑቕ ምልኣኽ ዓብኡ ምስ ኣብ ኤውሮጳ ዘለዋ ኣብያተ ትምህርቲ ዩኒቨርሲታት ምልኣኽ ብዙሓት ክነምህር ክኢልና ልዕሊ 600 ሰባት ኣምሂርና ኣለና ሕጂ ብምልኣኽ ትምህርቲ ኣምሂርና ኣለና ብጀካ እዚ ኮንቲኒንግ ኤጁኬሽን ፕሮግራም ዝበሃል ኣለና ምቕፃል ትምህርቲ ተሓጋዚ ነርስ ነይሩ ኣብ ኮሌጅ ጥዕና እቲና ነርስ ነግብሮም ኢና ነርስ ነይሩ ዲፕሎማ ነርስ ነይሩ ናብ ዲግሪ ከም ዝመሃር ይግበር እዩ ሓኪም ነይሩ ስፔሻሊስት ከም ዝኸውን ይግበር እዩ እዚ እቲ ዴቨሎፕመንት ንብሎ ኢና እዚ ሕጂ ሓደ ካብቲ ንጥቀመሉ ሜልያታት እዩ ኣብ መወዳእታ ዶክተር ብርሃነ ዓለማዊ ውድብ ጥዕና ኣድማሳዊ ሸፈነ ጥዕና ንምስማር 44.5 ሞያውያን ን10,000 ህዝቢ ብውሕዱ ድማ 21 ሓካይምን ነርሳትን ን10,000 ህዝቢ ከገልግሉ ብዝሓንፀፆም መደብ መሰረት ሚኒስትሪ ጥዕና ንድምር ቁፅሪ ሓካይምን ኩሎም ዓይነት ነርሳትን ብ57 ሚእታዊት ንምብራኽ መደብ ኣውፅኡ ይሰርሕ ከም ዘሎ ኣነፂሮም ቀረብ ስተ ማይ ንምውሓስ ኣብ ዝተፈላለየ ቦታታት ሃገርና ብርክት ዝበለ ፕሮጀክታት ከም ተተግበረ ይፍለጥ ሳሉ ድማ ዋላ እኳ እቲ ፀገም ሙሉ በሙሉ ፍትሕ ኣይርከብ ኣብ ቀረብ ስተ ማይ ፅሩይ ግና ዓብዪ ለውጢ ተመዝጊቡ ዘሎ ኣብ ዞባ ደቡብ ብዛዕባ ዝተሰላሰለ መረባትን ውፅኢቱን ወኪል ሪና ፊልሞን ትካቦ ንዘዳለዎ ፀብጻብ ዳንኤል ገብሩ ከቕርቦ እዩ ኣብ ዞባ ደቡብ ቀረብ ስተ ማይ ንምውሓስ ኣብ ዝሓለፈ 30 ዓመታት ብውሁድ ፃዕሪ ህዝብን መንግስትን ዝተሰላሰለ ዕዮ ኣብ ልዕሊ 600 ዓድታት ስርዓተ ቀረብ ስተ ማይ ተዋዲዱ ኣገልግሎት ይህብ ከም ዘሎ ተገሊጹ ቅድሚ ናጽነት ኣብ መላእቲ ዞባ 56 ብናይ ኢድ ፖምፓታት ዝሰርሕ ምንጭታት ማይ ጥራይ ከም ዝነበረ ዝሓበረ ሓላፊ ጨንፈር ማይ ኣቶ ክብሮም ምስግና ድሕሪ ናጽነት ምዕሩይ ዝርግሐ ትሕተ ቅርፂ ፅሩይ ስተ ማይ ንምውዳድ ብዝተገብረ ፃዕሪ ኣብ 643 ዓድታት ፕሮጀክትታት ማይ ከም እተተኽለ ኣብርሂቡ ኣብቲ ዞባ 85 ብሞተረታት 189 ብፀሓያዊ ፀዓት 434 ብናይ ኢድ ፖምፓ 71 ድማ ብሓይሊ ኤሌክትሪክ ዝሰርሕ ስርዓተ ቀረብ ማይ ተሃኒፁ ከም ዘሎ ዝተቐሰ ኣቶ ክብሮም በዚ ተዋዲዱ ዘሎ ትሕተ ቅርፂ ማይ 79 ሚእታዊት ካብ ህዝቢ ተጠቃሚ ፅሬቱ ዝተሓለወ ማይ ክኸውን ከም ዝበቃ ሓቢሩ ኣብዚ ናይ ናጽነት እዋናት ኣብቲ መጀመርታ ብሞተራይዝድ ነይሩ ኣብ ተስዓታት ማለት ድሓር ኣብ 2000 ንድሕሪ ዘሎ ከዓ ናብ ሶላርን ናብ ኤሌክትሪክን እቲ ቴክኖሎጂ እንዳማዕበለ ይኸይድ ኣሎ ማለት እዩ ኣብዚ እዋን እዚ ብሓፈሻ ኣብ ስርዓት ቀረብ ማይ ገጠራት 189 ሶላር 71 ኤሌክትሪክ 85 ሞተራይዝድ ክሳብ 434 ሃንድ ፓምፕ በፂሕና ኣለና ማለት እዩ እዚ ዓብዪ ዝላይ ክትሪኦ ከለካ ብጣዕሚ ዓበይቲ ስራሕቲ ተሰሪሑ ነዚ መሰናይታ ናይዚ ከዓ 214 ባስካታት 425 معدل نقطات
نزي مسمرات زي نموداد ويكان نمتاش نملقابو كمنشي ناب باسكا خباسكا أنا بهزم نمزرقو حس تزرقح مسمرات نترينا خا لعلي 350 كيلومتر تزرقح له مالتي በብኸባቢኡ ዝተሃንጹን ዝህነጹ ዘለውን ከዘንቲ ማይ ትሕተ ባይታዊ ማይ ብምህብታም ቀረብ ዝስተ ማይ ኣምውሓስ ልዑል ግደ ይገብሩ ምህላዎም ጠቒሱ ድማ 77 ሚእታዊት ከተማታት ዞባ ደቡብ ብመስመር ሻምብቆታት 23 ሚእታዊት ድማ ብቦጣት ከም ዝሰትያ ገሊጹ 8 ከተማታት ኣለዋና 8 ብተዛማዲ ዝሓሸ ቀረብናይ ማይ ረኺበን ኣለዋ እንተ ብመስመር ማይ እንተ ብመዕደል እንተ ብቦጥ ማለት እዩ شعت حوس ختماتات كأ ناي كرماي تواديدلن بزحتن بمعدل نقطان أبقى مسمرات نات زرق حلن زغرات زلوعين مالتي بحفش كتمان حوس كتمان عصرت شعت إن زينكا أقول بلت كرماي رخوا الله مال 1,440 366 متر كيب عمتاوي ماي عدل على كتماتنا مالتي ازي بمنصر بمسمر كنرو خلنا 700 متاوي تي استرف 23 كابوت عدل زلو ماي حدا قرب ماي نغزا خان تمصيكاس غلبتك تعقب علىها صوري ماي تستلخا دقخا اب روا خيدم وي غله سكفتاتات يبلكان اب غزاخا مصيخا مصاكا زلو نزب غزاخا زمصاكا زلو ماي تقناقينكا حيسكا نقصالنوتو وي كانا ولدات مسغغارسي عبير ربحي أستاذ شمونت مئة شحز بيز نبرو زوبا دوبوب أب 12 زوباتات شحن 18 عدتات هلو أبنو زوبات سنة بمحيا لكتبا وعامتا دكان شو استخير عتوب تعريز التبابع وطي ترغيبو وكيل رينامان التسفاين زردالو تصاب أزي برهانا أمنو زوبات سنة دقفن سلطاناتاتن ناقبركا عامتا دكان سيون محيالن من نوابرن من محياشن بعتوب كم تسرحا حلافيت بيت صحفة حمادي أبتن أزوبا ويزرو معزا محراي قليتا بستقبر مربات 240 دكان استياب حرشاو لمعات سنة على قدر مريت مرحين يلمعكم زلوا بمكفاف عساس سلطنا 3 عليت استدرا دكان استيو أبدي قفانكو نانتفا بمشت عسا من نوابراني مرحم هلاون بركز بلا دكان استيو دما بمعلمان فعلون كم سلطنا أردي أم ننبسو كفن ككلت هكتار هنايا إذن كلت هكتار بحبار مخلو سرحوه ننا تنكا زيادة كتاتلا ناي تهاسيس يعني بحبار سرحالة ننا تنقل كتاتلا نعاي قفرة نعاي قفيران أتوتا أبقفو أني ندوتوان عائن دم حبرؤو نبرت ويأخلي يلا حجي زيقا سبقتي يخدا تقوت إيرانا بروجكت سرحة نبرا نات دبال كحزة خيلة مورال كوينون سو أي سبيتي بحرياو دي كوني بالحتاو بحر لنا زقاش زي ديغاتات ديغا فام كله ديغا غرستالو ديغا فيس كله كابتون تقوملو جميرنا دلنا حجي زي ان كله نجي عسا تزري ونالو كابتن تزري ون دل عسا ناي فانكو نتقملالنا فانكو امس من اسيات مالتيو دق تبعتيو نحنا وين كباب 3 دخونالو انا إذن عسى جفيفاً أبعد يورد الله. سلزي اتقطبا نايتا سدرا بزي الناس قومن ويكا بزي الناس حقفن يخيد الله. بتسني جبوني حواري. إيد بالعاني. أما على نعود عقب انتهينو يما تأجام زبلو ليلا. حانتي عقبد هو خون خل الله. بمتحبار حزبين من محدار نوزوبان بستود بناي متيا سدرا سوات مدب بركز بلا بدك أنستيوز إلا سدرا بيتات بجنزبن عينة كم تتأيسا وتسيتو أزي أتبابع كم سخنن زيت غست ويزرم أزا دحر بهالتاتن لمدتاتن موجود بستخيرك وسكوسات كش بقالن ستيتن مرعى تحت عدمن مكوت تعرو كم تخالة أنا تيرا لك عكس قصليو في الصم طريف خبل أكل دفير أي زارب وجد نخش بيلهم كارتهم دم حل يومي لكن أبكباب قال نجرر له الله تمزرع بدرجان أزوات تساطف الندق أنسيا معدة تمرتي 44 مئتاويت بتي حكم زلو تودادارنتن دما كبنا بلا كم زمت بمحبار دما محبر نمتبب عند قف كم زقبر قاليت
ሓላፊት ቤት ጽሕፈት ሃገራዊ ማሕበር ደቂ ኣንስትዮ ኤርትራ ብንኡዞባ ተሰነይ ወይዘሮ መዓዛ ማሓርያ መወዳእታ ጨንፈር ሃማድያ ኣብ ስዊዘርላንድ ዝሰርሖ ቤት ጽሕፈትን መሰልጠኒ ማእከልን ዘጠቓለለ ዘመናዊ ህንጻ ኣብ ኣድማዕነት ንጥፈታትን ልዑል ኣበርክቶ ከም ዘለዎ ኣፍሊጣ ኣባላት ማሕበር ብወገነን ብዝተገብረለን ደገፍ ኣብ ሕርሻ ብምንጣፍ መነባብረን ከም መሓይሻ ከም ዝበቕዓ ገሊጸን ስዒር ማሕበራዊ ድሕነትን ገዲም ተጋዳሊት ትርሓስ ደባስ ዘወልዲ ብ19 ግንቦት ኣብ መበል 63 ዓመት ዕድሜያ ብሕማም ተሰውያ ኣብ ወርሒ ሕዳር 1974 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳሊት ትርሓስ ኣብ እዋን ሓርነታዊ ቃልሲ ኣብ ክፍሊ ሕክምና ውድብን ተዋጋኢ ሰራዊትን ድሕሪ ናጽነት ድማ ብማሕበር ረድኤት ኤርትራ ኮሚሽን ረድኤትን ስደተኛታትን ከምኡውን ኣብ ሚኒስትሪ ዕዮን ማሕበራዊ ድሕነትን ተመዲባ ንሃገራን ህዝባን ብተወፋይነት ዘገልገለት ሓርበኛ ገዲም ተጋዳሊት ትርሓስ ደባስ ሳደ ሰለስተ ውሉዳት እያ ስነ ስርዓት ቀብራ ድማ ብ21 ግንቦት ሰዓት 4 ድሕሪ ቀትሪ ኣብ መካነ መቃብር ሓርበኛታት ኣስመራ ተፈጺሙ ሚኒስትሪ ዕዮን ማሕበራዊ ድሕነትን ብመስዋእቲ ገዲም ተጋዳሊት ትርሓስ ደባስ ዘወልዲ ዝተሰምዖ ምሪር ሓዘን እናገለጸ ንስድራ ቤታ መቓልስታን መሳርሕታን ጽንዓት ይምነ ክቡራት ተዓዘብቲ ሃገራዊ ዜናታት ሒዘ ድሕሪ ዝሓፃር መሰጋገሪት ክምለሰኩም እየ ንምክትታልኩም ክቅጽል ደጊመ ብኽብሪ ዕድም ዜናው መሰናዶ ኤርቲቪ እናቐጽለ ክቡራት ተዓዘብቲ ስለምክትታልኩም ኣዚናና ነመስግን ዜና ወጻኢ ኣብ ማሊ ዳግማይ ዕልዋ ብምክያድ ስልጣን ሒዙ ዘሎ ወተሃደራዊ ጉጅለ ኣብ ትሕቲ ቀይዲ ኣእትዎም ንጸንሐ ፕረዚደንትን ቀዳማይ ሚኒስትርን መሰጋገር መንግስቲ ሃገር ነጻ ለቂቖም ፕረዚደንት ባህ ንዳውን ቀዳማይ ሚኒስትር ሙኽታር ዑንን ምኽንያት መልቀቂኦም ከይተሓበረ ነናብ ቤቶም ከም ተሰድዩ ዝግለጽ ዘሎ ስልጣን ሒዙ ዘሎ ኮሎኔል ኣሲሚ ጎታ ቅድሚ 9 ኣዋርሕ ኣብቲ ሃገር ድሕሪ ዝተኻየደ ዕልዋ መሰጋገር መንግስቲ ክመርሑ ዝተመዘዙ ፕረዚደንት ባህ ንዳውን ቀዳማይ ሚኒስትር ሙኽታር ዑንን ተልእኾኦም ብግቡእ ከሰላስሉ ከም ዘይካሉ ብምኽሳስ ብ24 ግንቦት ኣብ ትሕቲ ቀይዲ ከም ዘእተዎም ጸብጻባት ይጠቕሱ ነቲ ተግባር ብትሪ ዝኾነኑ ውድብ ሕብራት ሃገራትን ሕብረት ኣፍሪቃን እቶም መራሕቲ ብህፁፅ ክልቀቑ ብምጽዋዕ ኣብ ልዕሊት ወተሃደራዊ ጉጅለ እገዳ ከጽንዑ ከም ዝኽእሉ ምጥንቃቖም ይዝከር ኣብ ማሊ ኣብ ወርሒ ነሓሰ 2020 ወተሃደራዊ ዕልዋ ተኻይዱ ምንባሩ ዝጠቐሱ ጸብጻባት እዚ ሓድሽ ምዕባለታት ንጸጥታዊ ቅልውላውታ ምዕራብ ኣፍሪቃዊት ሃገር ከጋድዶ ከም ዝኽእል ምስ ኩነታት ዞባ ምዕራብ ኣፍሪቃ ቅርበት ዘለዎም ተንተንቲ ይእምቱ ዝሓለፈ ዓመት ኣብ መንጎ ኣርሜንያን ኣዘርባይጃንን ዝተበጽሐ ስምዕ ምቁራጽ ተኽሲ ክጠሓስ ከም ዝኽእል ንኩነታት ክልቲአን ሃገራት ብቐረባ ዝከታተሉ ወገናት ይእምቱ ኣለዉ ንሳቶም ነዝገለጹ ኣርሜንያ 6 ኣባላት ሰራዊታ ብሰራዊት ኣዘርባይጃን ከም ተኣሰሩ ብምሕባር ናይ መልሰ ግብሪ ስጉምቲ ከም ትወስድ ተጠንቅቕ ኣብ ዘላትሉ እዋን እዩ ኣርሜንያ ኣባላት ሰራዊታ ይቕሬታ ኣርሜንያ ኣባላት ሰራዊታ ብንጥፈታት ህንፃን ከለዉ ከም ተታሕዙ ብምሕባር እቲ ኣብ ልዕሊኦም ዝተወስደ ስጉምቲ ንውግእ ዝትኽትኽ ምዃኑ ገሊጻ ኣላ ኣዘርባይጃን ብዛዕባ እዚ ሓድሽ ምዕባለታት ዝሃበቶ መግለጺ ዛጊድ የለን ክልቲአን ሃገራት ኣብ መፋርቕ ናይ ዝወርሒ እዚ ኣብ መንጎ ሰራዊተን ብዝተኸስተ ንኡስ ግጭት ንሓድሕደን ክወቃቐሳ ከም ዝጸንሓ እዩ ዝሕበር ብጉዳይ ኣከራኻሪ ዞባ ናጎርኖ ካራባኽ ኣብ ወርሒ መስከረም 2020 ኣብ መንጎ ሰራዊት ኣርሜንያን ኣዘርባይጃን ብዝተወልዐ ግጭት ካብ ክልቲኦም ልዕሊ 6,000 ከም ተቐትሉ ጸብጻባት ይጠቕሱ ድሕርቲ ን6 ሳምንታት ዝቐጸለ ግጭት ብመንጎኘት ሩስያ ስምምዕ ምቁራጽ ተኽሲ ከም እተኸተመ ይዝከር ኣብ 1990ታት ኣብ መንጎ ሰራዊት ክልቲአን ሃገራት ብዝተወልዐ ውግእ ልዕሊ 30,000 ሰባት ከም ተቐትሉ ናይ ሽዑ ጸብጻባት ይሕብሩ ናብ ሎሚ 27 ግንቦት ኣብ ዘውግሐ ለይቲ ኣብ ሰፊሕ ክፋል ዓለምና ግርደት ወርሒ ተኸሲቱ እቲ ክስተት ኣብ ክልል ኣየር ሰላማዊ ውቅያኖስ ሰሜንን ደቡብን ኣሜሪካ ምብራቃዊ ክፋል ኤስያ ገለ ክፋል ኤውሮጳን ኣፍሪቃን ከም ዘጋጠመ ተገሊጹ ብመሰረት ጂኦግራፊያዊ ሓበሬታ ወርሒ ን15 ደቓይቕ ዝያዳ ናብ መሬት ቀሪባ ከም ተራእየት ተፈሊጡ ግርደት ወርሒ መሬት ኣብ መንጎ ወርሕን ፀሓይን ኣብ እትኾነሉ እዋን
ወይ ወርሒ ኣብ ድነ ናይ መሬት ክትኣቱን ከላ ዘጋጥም ጂኦግራፊያዊ ክስተት እዩ። እቲ ኣጋጣሚ ቅድሚ 2 ዓመታት ኣብ ዝተፈላለዩ ክፋላት ዓለምና ተኸሲቱ ምንባሩ ይዝከር። ኣብ ሰሜናዊ ምዕራብ ናይጄርያ ብፈለግ ኒጀር ህዝቢ ኣብ ምምላስ እትነጥፍ ጃልባ ዛጊት ጠንቁብ ዘይተነፀረ ምክንያት ብምጥሓለ ሓያሎ ሰባት ድሃዮም ጠፊኡ ከም ዘሎ ተቓሊዑ። ብዝተኻየደ ናይ ምድሓን ስራሓት 22 ተሳፈርቲ ብሂወት ክድሕኑ ከለዉ ሬሳ ናይ ሓደ ግዳይ ከም ተረኽበ ዝሓበሩ ሰመዚ ንዝተረፉ ልዕሊ 140 ኣብ ምድዳይ ከም ዝርከቡ ኣረዲኦም። ዛጊድ ንጠንቂ ናይቲ ሓደጋ ብዝምልከት ዝተዋህበ መግለፂ እኳ እንተዘየለ እታ ልዕሊ 160 ሰባት ኣሳፊራ ምንባራ ዝተገልጸ ጃልባ ካብ 80 ሰባት ንላዕሊ ክትፅዕን ከም ዘይግባኣ ዝሓበሩ ሰመዚ መጓዓዝያ ናይጀርያ እቲ ጠንቂ ልዕሊ ዓቐን ምፅዓና ክኸውን ከም ዝኽእል ኣሚቶም ኣለዉ። ኣብ ምጅማር ናይዚ ወርሒ ኣብ ናይጀርያ ክፍለ ሃገር ኒጀር ብሰንኪ ልዕሊ ዓቐን ፅዕነት ዘጋጠመ ሓደጋ ምጥሓል ጃልባ ብውሕዱ 30 ሰባት ከም ዝሞቱ ኣይርስዕን። ትማሊ 26 ግንቦት ኣብ ከተማ ሳን ሆዜ ሕብራት መንግስታት ኣሜሪካ ሓደ ስራሕተኛ መስመር ባቡር ምድሪ ኣብ ልዕሊ መሳርሕቱ ብዝኸፈቶ ተኹሲ ፎኪስ ብረት ብውሕዱ 8 ሰባት ከም ተቐትሉን ሓያሎ ካልኦት ከም ዝቆሰሉን ተቓሊዑ። ነቲ መጥቃዕቲ ከም ዝፈጸመ ዝተሓበረ ኣብ ኣሃዱ ጽገና መስመር ባቡር ምድሪ ዝነጥፍ ወዲ 57 ዓመት ኣሜሪካዊ ነቲ መጥቃዕቲ ድሕሪ ምፍጻሙ ህይወቱ ከም ዘሕለፈ ንሰመዚ ፖሊስ ከተማ ሳን ሆዜ ብምጥቃስ ማዕከና ዜና ሓቢሮም። ዛጊድ ነቲ መጥቃዕቲ ክፍጽም ብዛዕባ ዝደፋፍኦ ምኽንያት ዝተዋህበ ሓበሬታ ግን የለን። ኣብ ኣሜሪካ ዓመታዊ ልዕሊ 40,000 ሰባት ምስ ዋንነት ውልቃዊ ብረት ብዝተኣሳሰር ከም ዝቕተሉ ዝሕብሩ ጸብጻባት ልዕሊ ፍርቂ ካብዚ ነፍሰ ቅትለት ምዃኑ እየን ዘረዱ። ሓገግቲ ኣካላትን ሰብ መዝን ኣሜሪካ ዋንነት ውልቃዊ ብረት ዘፍቅድ ሕጊ ንምትራር መብጻዕታት ክኣትዉ እኳ እንተጸንሑ ዛጊድ ዝተገብረ ለውጢ ከም ዘየለ ይግለጽ። ኣብ ዲሞክራሲያዊት ሪፓብሊክ ኮንጎ ብ22 ግንቦት ዘጋጠመ እሳተ ጎሞራ ንዑ ስዒቡ ዝተኸሰተ ሓደጋታት ምንቅጥቃጥ ምድርን ብውሕዱ 20,000 ሰባት ብዘይ መፅለሊ ከም ዝተረፉ ተሓቢሮም። በቲ ባህርያዊ ሓደጋ ናይ ዝሞቱ ሰባት ቁፅሪ ናብ 32 ከም ዝዓረገ ዝጠቐሱ ጸብጻባት ሲቪላዊ ድሕነት ሃገር ልዕሊ 40 ካልኦት ድሃዮም ጠፊኡ ምህላው ቁፅሪ ግድያት ክዛይድ ከም ዝኽእል ኣሚቶም። መብዛሕትኦም ግድያት ትሕቲ ዕድመ ምዃኖም እዩ ተጠቒሱ ዘሎም። ድሕሪ ኖትኪ እሳተ ጎሞራ ዛጊድ ልዕሊ 200 ድሕሪ ምንቅጥቃጣት ከም ተመዝገበ ዝሓበሩ ጸብጻባት ኣብታ ኣሳት 12 ኪሎ ሜትር ካብቲ ዝመኸኸ ኣኻውሕ ዝተፍእ እምባ ኒዮር ንጉንጎ ርሒቓ ብትርከብ ከተማ ጎማ ንዋታውን ትሕቲ ቅርጻውን ዕንወት ከም ዘውረዳ ረዲኦም። ኣብታ ከተማ ዝርከብ መዕርፎ ነፈርቲ ስርሑ ኣቋሪጹ ምህላው እውን ይፍለጥ። ብኣሽሓት ዝቕጸሩ ነበርቲ ናይታ ከተማ ናብ ካልእ ከባቢታትን ናብ ጎረቤት ሃገር ሩዋንዳን ከም ተሰዱ ተሓቢሮም። እምባ ኒሩንጎ ኣብ ኣህጉር ኣፍሪቃ ካብ ዝርከቡ ንጡፋት እሳተ ገሞራዊ እምባታት ብቐዳምነት ዝጥቀስ እዩ። ክቡራት ተዓዘብቲ ዜናዊ መሰናዶና ንምዛማር ዜናታት ክደግመልኩም። መራሕቲ ሃገራት መንግስታትን ውድብ ሕብራት ሃገራትን ናይ ዋና መልእኽቲ ሰይዶም ኣብ ሽወደን ቀጠር አንጎላን ዚምባብዌን ዝነብሩ ኤርትራውያን በዓል ናጽነት ብልዑል ማዕረግ ጸንቢሎም። ሎሚ ብዝተገብረ ምርመራታት 22 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዜናታት ወጻብ ትሕቲ ቀይዲ ዝጸንሑ ፕሬዚደንትን ቀዳማይ ሚኒስትር መሰጋገሪ መንግስቲ ማሊ ነጻ ተለቒቖም። ኣብ መንጎ ኣርሜንያን ኣዘርባይጃን ዝበፅሐ ስምዕ ምቁራጽ ተኹሲ ክጠሓስ ከም ዝኽእል ተኣሚቱ። ኣብ ሰፊሕ ክፋል ዓለምና ግደት ወርሒ ተኸሲቱ። ክቡራት ተዓዘብቲ ነዚ ሰዓት ዝተዳለዉ ዜናዊ መሰናዶ ኣብዚ ፍጻመ ሰላም